እምበር ጳጳስ ናትና ቁም ነገር ይብልኩም ዓመት መጻየ ድምጽ ደቆም ከይሰምዑ ፀሓይ ብርሃኑን ከይራዩ ዝበኺን ዘልቅሱን ዘለው እግዚአብሔር አምላክ ንዕም ዝኸውን ትንሳኤ ይገብረልና ንሕና ንዓኹም በዓል ትንሳኤ ተበልኩም ትርጉም የብሉ ግን ንሃገር ኢሎም ተቃሊሶም ሃይማኖቶም ተዋህደ ይኩ ዓመት መጻየ ምስ ደቆም አይውዕሉ ፀሓይ አይበርቅሎም ሽታ ይሽትቶም ምስ ጥራይ መስለኩም መስቀል ዘሳልሞም ጳጳሱን የለ ካህኑን የለ እነዚህ ካቶም ጳጳሳትና ኤርትራሲ ካብቲ ሄሮዶስ ዝበሃል ህፃናት ዝቐተለ ንሶም ይኸፍኡ ዝብለኩም ካሊእ ትረፍ ትንሳኤ እንዲ ነይሩ ንምዕጢር ከይዶም ወይ ድማ ናካልእ ከይዶም ትንሳኤ ስለ ዝኾነ ክነሳለም ፍቐደልና ኢሎም መንግስቲ ይፈልጡ እንታይ ንዓና ዳ እሞ ሰሙን እንደይፈትሑና የለው እንታይ ምፍታሕ ደጅና ዓገብ ርእሰ ሊቃነ ጳጳሳትን ከምኡውን ዓበይቲ ሊቃውንቲ ቤተ ክርስቲያን ሰብ ዝገበረ ይግበር እዚኣስ ቆሪፅኩም ተተብፅሑለይ ሓቀ ሊቁ እንተሊኻ ፅቡቕ እዩ እዛ መልእኽቲ እዚኣ በዛ ትንሳኤ እዚኣ ነቶም ዓመት ክርስቶስ ተንሥአ እሙታን እንዳበሉ ዘሳለሙና ጳጳሳትን ሊቀ ሊቃውንቲ መምህራንን ገዳማውያንን ኣቦታትን ሕራይ ትንሳኤ ኮይኑሎ ጽቡቕ እንቋዕና በዓል ትንሳኤ ብሰላም ኣብፅሐና ግን 30 ዓመት ዝኣክል ዝተቃለሱ ን20 ዓመት ዝኣክል ተቃለሱ ሃገር ክትመጽእ ኢሎም ዝጠመዩን ዝጸመውን እሞ ኣብ ዓዲ ምስ መጽእ ሃገር ዝኸድዕቶም ህዝቢ እውን ዝኸድዖም መንግስቲ እውን ዝኣሰሮም ኦኬ መንግስቲ ኦኬ ድሓን ዋላ ገበን ይሃለዎም ይተኣሰሩ ሽግር የብሉን ንሶም እንተተኣሰሩ ካህን ክፈትሖም ኣይግባል ጳጳስ ክፈትሖም ኣይግባል መቸም ንቤተ ክርስቲያንና እውን ተቃሊሶም እዮም ሃገር ክትከውን ነዛ ሕጂ ሒዝኩማ ዘለኹም ጵጵስና ተሰኪምኩም ክትከዱ ሲኖዶስ ናይ ኤርትራ ክትበሃል ትማሊ ኣሕዋቶም ዝቐበሩ ብጅግንነት እውን ዓወት ዘመስከሩ ንሃይማኖት ተዋህዶ እውን ኢዶም ዘርጊሖም ይግባእ ኢሎም ስጋ ግብፂ ዝመኸሩ እዮም እሞ ነዛ ሃይማኖት እዚኣን ነዛ ጵጵስና እዚኣን ዓቲርኩም ነዛ መዓልቲ እዚኣ ክተኽብሩ ናይ ተዋህዶ ኦርቶዶክስ ተዋህዶ ኤርትራ ተባሂላ ክትስመ ዓብዪ እጃም ዝነበሮም ዋላ መንግስቲ ብዝገበርዎ ገበን ይሰሮም ዋላ ንሕልፈት ይፈረዱ ካህን ከኣስሮም ይግባእ ዶ ካብቲ 6 ቃላተ ወንጌል ዝበሃል ተኣሲሩ እግዚአብሔር ይፍታሕካ ዘይበልኩምኒ ብትንሳኤ ዝግበር ክርስቶስ ኣብ ግዜ ትንሳኤ ኣብ ሲኦል ዝነበራ ነፍሳት ከይተረፈ ንመንግስተ ሰማያት እትይወኒ ኣብ ምድሪ ድማ ብደሙ ኣንጽህዋ እዩ ነታ ቤተ ክርስቲያንና ግን ስጋ ብጂ ስጋ ማእሲኹም ንስኹም ከኽትቀትልዎም ማለት እዩ መንግስቲ ሲቕተሎም ስጋዊ እዩ ንስኹም ከ ብነፍሲ ቁርባን ኣይግቦምን ነዞም ሰባት እዚኦም ንስሓ ኣይግቦምን ነዞም ሰባት እዚኦም እግዚአብሔር ይፍታሕካ ተባሂሉ መስቀል ምስላም ኣይግቦምን ማእስ ዲኹም ዳ ትንሳኤ ኮይኑ ኣብ እስር ቤት ክተብዕልዎም ዓመት ናይ ሮማ ጳጳስ ናይ ገለ ጳጳስ ንዓኻ ዘይመስል ወረቐት ኣብፅሒ እንኳ ኣብፅሐና ካብ ምባል እንኳ ኣብፅሐና ጥራይ ዘይኮነስ ሽመተ ጵጵስና ተሰኪምኩም ክትከዱ ዕፅምቶም ተሰይሩ ስጎም ኣፍሲሶም ኣካሎም ጎዲሎም ኣብ እስር ቤት ኮይኖም ፀሓይ ዓለም ክትጨንቆም ንሱ ይትረፍኩም ሕራይ ደቆምስ ዮም ደቀይ ኖ ኢልኩም ምሶም ክትውዕሉ ትኽእሉ ኣበይ ዳላት ሃይማኖትኩም ህዝቢ ኤርትራ ኸ ምስ ደቆም ክትውዕሉ ይግባእኩምን ማለት እዩ ብሓቂ ሃገር ሸይጦም ይኾኑ ብሓቂ ኸ ነቲ መንግስቲ ንሱ ዝበሎ ኢና ሰሚዕና እምበር ንሶም ዝበሎ ሰሚዕና ዲና ንኣብና አንጦንስ ከማ ገይርኩም ቀቲልኩሞም ኣብ መጨረሽታ ቅድሚ ምማቶም ቪድዮ ወፅያ ህዝቢ ፎይልኩም ይንዋይ ሕፀር እዞም ሰባት እዚኦም ፅባሕ ድምፆም ዝስምዐሉ መዓልቲ ክህሉ እዩ እግዚአብሔር ኣምላኽ መዓልቶም ከምፀሎም እዩ ፅባሕ ግን ይቕረበሉና ካብ ምባል ሕጂ ኸይድኩም ድሓንቲ ህዝብስ እቶም ጳጳሳት ትንሳኤ ምሶም ክተውዕሉ ይትኽእሉ እግዚአብሔር ይፍታሕካ ክትብሎም ኣይትኽእሉን ክርስቶስ ተንሥአ እሙታን ክትብሎም ኣይትኽእሉን ማለት እዩ ብምንታይ ዳልኩም ኣቦታት ኮይንኩም ማለት ፅርግያ ስለ ዝኸድኩም ቡን ስለ ዘፍላሓልኩም ኣንስቲ በስመራ ወይ ድማ
باير جيرو نابتي بصحي باريخ مصيخ تبالو مبراخ زي ترف بسغان نفس نزتاثر مبراخ إذا باراخ بوز بهالمبر نحنا دا ابزلو خانات باريخهم ناندي انتي اخلنا عندي ها كندن خنت يبلصي تروفاتي زبلص امبر كندن خنت ايبلصني منم يكون منم سلا سميلو نزغبرو نشته يكون عبي خال اتاب جنبري زعدبا مسكل نسا بدم كريستوس تقبت يا هدت يبلنا نحنا ما اسدالكم نزم سباز يوم تنسى يخطب سرو ما اسكيكم كم سب اتنو كل زمتا كريستوس سغاول እግዚአብሔር አፈም ከተትዎ ኦኬ እንጀራ ሲትረፍኩም መንግስት ይخلكلكم ማይ ሲትረፍኩም ወይን ሲትረፍኩም ጎረሮ ዘተርክስ ጸባ ሲትረፍኩም ጠስብ ሲትረፍኩም ስጋውል እግዚአብሔር ተخلكلكم ከነጭክኑ አብ ነፍሶ ከፍ እስር ቤት ዘይትخلو ዞም ደቀይ ዛትን ሳይዚያ ዘቅዳሴ ዚያን አብ እስር ቤቲና ነሕልፎ ይልኩም ከክትቦም ዘይትخلو በምንታይ ላልኩም ዳቦታት ማለት አገብ በእጁን ትገብሩ ወይለ ተስፋ ይገብርኒ ሕልናኩም ስለዛ ዓረበኩም ነዚያ ምስ በጽሕትኩም ግን ከመርፍ ከም ተወገኩም ስለዝፈልጥ አሐሞ ስለዚህ ተማብ ዘለናውን ሙስሊምነት ይትረፈና ወላቶም ብርጌድና ሐመዱ ገለመለ በሐቅ ንፋዓት ተኾንኩም ሲ ደቅ ቢተው አለው ደቅ ኻላ አለው አደት ዝተአሰረት አላ موعلاو دامت كنسدد ግባሪ ይባል مزم سوازي من هاجر تقاليسهم عدمي يملو من عطنت مصيا معلت ناطنت دقمون قمسيلم يوعلو معلت سوات خون كله خمسه بمحزينم يوعلو معلت تنساي خون كله حزينم يوعلو نحنا ونكون قنعات فربت نقول نسخاتكم من تتقالس وقنعكم انت خينو بعلو في قلمل انت هادالكم تقولنا لا زي كان مصيا ختمه مزراب دا خادرنت تاغرنا ማለት نعو سلازريه مالتي اوكي نسخات قبري قال كان ولاسي نتم تتكبم زلخا منسيات بز ساعات زي كمزي كم قبري يقباناي ادي اخت جاجي يقباني تلكا كم غيركا مهاب نور له نسترا بيكونن مالي سنكلان سالو ندو سنكلان الله عربي اخت قزولو مسيقباني بدابا يقدا نحنا أبال برجينا حمرينا منجستين دقفن قد حمسا زخنا عربيا نقانيو كنوتون ندلل لنا فقادنيا زخنا خرخ بنا زدليلكم زابيكم شباب نو فتنكم ما بحبا يتكبروا بدابا يكبروا سلازي كم زغيركم نتزبي تبعاتنا كبر خمسه تقبروا يقبا انبر سيلكا طرح كم زي ترغم يبولون اذا منفعتكم كم زلوا خوينو نزي دمان اغره منገدهم تقبروا حدرا خلكم زدلي سلازي نتم ابزي زموتو سدروم ገለመለ ዝገበርኩሞ ዝምስገኒ ዘይ ቃል ዓለም ማለት ኮይኑ ተሪፉ ግን ነትብ ዓድ ዘሎ ነቲ ዝተኣሰረ ጥራይ ሰው እንጠልጥል ካብ ቲክቶክ እንታገርልኒ حبي يكونن እቶም ወለዱን ክጽልይሎም ይግባ ሓደ መዓልቲ መዋጽፍ ጠረሎም እዩ ወለድን ተኸንኩም ሲን ዝተኣሰረ ተኣሲሩ ክነብር ደስ ብለኩም ዲ ወድኹም ተዝኸውንስ ታስተኣሰረት ወላዲት ከመይ ሓሪራ ትነብር ኣላ ማለት አደይ ሲያስ ዳይራ አሁን እንዲሁም ይትንገለንገረ ሙልዕ ይመስል አደ ድርዕን ይመስላ ደኸነ ተለ አዲን ቢቶ ገለመለኹም ደ ይመስላ ይሐራባ يحرم عتن زي علمين تسكيمني غدا سندا امس بالله ادي خمان اي مثلا سويت خمان كندو يتصبغ سويت اساس دامو زي ترفا سلازي نزي اخبلكم دلي